ሰላምን ጥዕናን ንዝተኸበርኩም ተኸታተልቲ ቻነልና ይኹን ሎማዓንቲ እውን ከምቲ ልሙድ ንዓኹም የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ሓደ ጠቕምታት ግብረ ሕቡእ ወይ ድማ ሴጋ ክንርኢ ኢና። ካብዚ ሓሊፉ ግና ዘይትፈልጥዎም ብዙሓት ጉድኣታት ግብረ ሕቡእ እውን ክሕብረልኩም እየ። ብኸመይ ካብ ዝወልፊ እዚ ክትወፅኹም ትኽእሉ እውን ዝተወሰኑ ምኽርታት ክህበኩም እየ። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሰብስክራይብ ግበርዎ። እዚ መደብ እዚ ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ድማ ላይክ ሼር ምግባርኩም ይትረስዑ። ነዚ ኢለ ናብ መደበይ ክምለስ ፈለማ ኩልና ክንርድኦ ዘለና ግብረ ሕቡእ ወይ ድማ ሴጋ ናቹራልን ብዙሓት ሰባት ዘፍጽምዎ ልምዲ ከም ዝኾነ እዩ። ከምኡ እውን ሰውነትና ናይ ፆታዊ ርክብ ዕግበት ወይ ድማ ኦርጋዝም ስለ ዘድልዮ ዌስት ድሪም ንብሎ ብሕልምና ዝኸይድ ፈሳሲ የጋጥመና። እዚ ነገር እዚ ድማ ኣብ ደቂ ተባዕትዮ ጥራሕ ዘጋጥም ከም ዘይኮነ ክትፈልጥዎ ይግባእ። ኮይኑ ግና ደቂ ተባዕትዮ ብልዑል መጠን ቴስቴስትሮን ሆርሞን ስለ ዘለና እዩ ኣብዝሓ ግዜ ኣብ ደቂ ተባዕትዮ ዘጋጥም። ስለዝኾነ ናብ ናይ ፆታዊ ርክብ ዕግበት ንምብፃሕ ፆታዊ ርክብ ወይ ድማ ግብረ ሕቡእ ክንፍፅም ኣለና። ነዚ እንተዘይፈፂምና ድማ ሰውነትና ኣብ ዝተፈላለዩ ግዘታት ማለት እዩ ባዕሉ ኣብ ናይ ለይቲ ግዜ ናይ ምፍሳስ ልምዲ ኣለዎ። ስለዝኾነ ብግብረ ሕቡእ ይኹን ብፆታዊ ርክብ ንረኽቦ ናይ ፆታዊ ርክብ ዕግበት ካብ ዘለዎም ጥቕምታት ሪላክሴሽን ወይ ድማ ፍትሕ ናይ ምባል ስምዒት ይፈጥር። ስትረስ ወይ ድማ ጭንቀት ይቕንስ፣ ናይ ደም ምዝውዋር የፍጥኖ፣ እኹል ልቃስ ዕረፍቲ ክንረክብ ይሕግዘና። ከምኡ እውን ብፍላይ ናይ ስትረስ ጭንቀት ሆርሞን ብምቕናስ ነዊሕ ዕድመ ክህልወና ይገብር። ኣብ ደቂ ተባዕትዮ ድማ ብፍላይ ናይ ቴስቴስትሮን ሆርሞንና ልዕል ንኽብል ብምግባር ናይ ፕሮስቴት ፀገም ይቕንሰልና እዩ። እዚ ኩሉ ግና ልዕሊ ዓቐን እንተዘይተፈፂሙ ጥራሕ እዩ ዝህበና። እዛ ነጥቢ ብጣዕሚ ክትሕዝዋ ይደሊ። ልዕሊ ዓቐን እንተዘይተፈፂሙ ጥራሕ እዩ እዚ ኩሉ ጥቕምታት ክንረኽቦም ንኽእል። ምክንያቱ እንታይ እዩ? ሓደ ነገር ልዕሊ ዓቐን ክፍፀም እንተሎ ካብ ጥቕሙ ጉድኣቱ ስለ ዝበዝሕ እዩ። ኣብ ደቂ ኣንስትዮ ድማ ኣብ እዋን ወርሓዊ ፅግያትክን ዘጋጥመክን ቃንዛ ንምቕናስ እውን ይጠቕመክን እዩ። ስለዝኾነ ነዞም ጥቕምታት ንምርካብ ተባሂሉ ኣፍቃሪት ወይ ድማ በዓልቲ ቤትካ እንተዘይሃላቲካ ግብረ ሕቡእ ከም መማረፂ ክኸውን ይኽእል እዩ። ኮይኑ ግና ሕዚ እውን ልዕሊ ዓቐን እንተዘይፈፂምኩም ጥራሕ እዩ። ምስ እዚ ተታሒዙ ግና ብዙሕ ግዜ ትሰምዕዎም ካብ ሓቂ ዝረሓቑ ናይ ግብረ ሕቡእ ወይ ድማ ሴጋ ጉድኣታት ክበሃሉ ትሰምዕዎም ጌጋታት ኣለዉ። ነዚኦም ጌጋታት ካብቲ ሓቂ ንምፍላይ ዝኣክል ንኣብነት ግብረ ሕቡእ ወይ ድማ ሴጋ ብርሃን ዓይንና የስእነና፣ መኻን ይገብረና፣ መትሎ እውን የንእስ ክበሃል ሰሚዕኹም ክትኮኑ ትኽእሉ ኢኹም። ኮይኑ ግና እዚ ጌጋ እዩ። ኮይኑ ግና ልዕሊ ዓቐን ዝፍፀም ግብረ ሕቡእ እንተዘይኮይኑ ጥራሕ እዩ። ልዕሊ ዓቐን ዝፍፀም ግብረ ሕቡእ ወይ ድማ ጌጋ እዞም ቀፂለ ዝሕብረልኩም ናይ ኣእምሮን ናይ ሰውነትን ጉድኣት ከብፅሐልኩም ይኽእል። ናይ ዝወልፊ ተጠቃዕቲ ብዙሓት ሰባት ስለ ዘለኹም እዩ ነዚ መደብ ክሰርሕ ዘደፋፍአኒ። ነዚ መደብ ምስ ረኣኹም ብዙሓት ትምህርትታት ክትወስድሉን ካብ ዝወልፊ ንኽትወፁን ዝሕግዘኩም እዩ። ልዕሊ ዓቐን ክንብል እንተለና ኣብ ሓደ መዓልቲ ብዙሕ ግዜ ግብረ ሕቡእ ትፍፅሙ። ካብዚ ሓሊፉ እውን ብዛዕባ ግብረ ሕቡእ ጥራሕ ትሓስቡ እንተኮይንኩም መዓልታዊ ናብራና ዘተኣጓጉለና እንተኮይኑ ኣፍቃሪት ንዘይመሓዝ ወይ ድማ ናብ ሪሌሽንሽፕ ንኸይተኣቱ ዝኽልክለኩምን ኣብኡ ንኽትፀንሑ እውን ዘይገብረኩም እንተኮይኑ ድሕሪ ግብረ ሕቡእ ወይ ድማ ሴጋ ምፍፃምኩም ናይ ጣዕሳ ስምዒት ዝስምዐኩም እንተኮይኑ ወልፊ ናይ ምዃን ጠባይ እንተምፅኡ እዩ ልዕሊ ዓቐን ክንብሎ ንኽእል። እዚ ድማ ኣብ ሰውነትኩም ኣእምራውን ከቢድ ዝኾነ ሳዕቤን የብፅሕ እዩ። ንኣብነት ኣብ 20-30ታትን 40ታትን ዘለኹም ደቂ ተባዕትዮ ኣብ ሰሙን እስካብ 5 ግዜ ግብረ ሕቡእ ሴጋ ትፍፅሙ እንተኮይንኩም ብፕሮስቴት ካንሰር ናይ ምቅላዕ ዕድልኩም ልዕል ዝበለ እዩ ዝኸውን። ከምኡ እውን ኣብ እዋን ፆታዊ ርክብ ስምዒት ንኸይህልወኩም ዕግበት ንኸይትበፅሑ እዚ ዓይነት ፀገም እውን ይፈጥረልኩም እዩ። ድሕሪ ግዜ ድማ መትሎ ደው ዘይምባል ፀገም ዋላ እኳ ደው እንተበለ እውን ዘለዎ ዓቕሚ እውን ከምኡ እውን ፃኒሒቱ እውን ዝደኸመ ንኽኸውን ይገብሮ እዩ። ምስ እዚ ተታሒዙ ድማ ልዕሊ ዓቐን ምስ ምፍፃም ጎና ጎኒ ድማ ምስ ተፈፅሙሉ መንገዲ እውን ፀገም ዘምፅእ እዩ። ንኣብነት ኣብ ደቂ ኣንስትዮ
ኣብ ትፍጽማሉ ግዜ ዲልዶ ወይ ድማ ቫይብሬተር ተጥቀማ መጽናዕትታት ከም ዝሕብርዎ ድማ ነዚኦም ኢንስትሩመንት ዝጥቀማ ደቂ ኣንስትዮ ኣብ እዋን ጾታዊ ርክብ ናብ ዕግበት ናይ ምብጻሕ ዕድለን ዝተሓተ እዩ ዝኸውን ከምኡውን ብቐሊሉ ናብ ስምዒት ኣየኣትዋን ደቂ ተባዕትዮ ድማ ኣብዝሓ ግዜ ግብረ ሕቡእ ኣብ ዝፍጽምሉ ግዜ ናይ ጾታዊ ርክብ ፊልምታት ይርዩ እዚ ድማ ኣብ ኣእምሮኹም ኔጌቲቭ ኢፌክት ዘብጽሕ እዩ እዚ ድማ ብተደጋጋሚ ነዞም ቪድዮታት እንዳረኣኹም ግብረ ሕቡእ ሴጋ ኣብ ትፍጽምሉ ግዜ ዶፓሚን ዝተባሃለ ዕግበት ዘምጽእ ኬሚካል ብበዝሒ ይፍልፈል ናይዚ ኬሚካል ብበዝሒ ብተደጋጋሚ ምፍልፋል ድማ ድሕሪ ግዜ ናይ ዶፓሚን ሪሴፕታንት ንብሎም ወይ ድማ ነዚ ኬሚካል ተቐቢሎም ንዕግበት ዝህቡና ክፋል ሰውነትና ክላመድዎ ይጅመሩ ተወሳኺ በዝሒ ዘለዎ እንተዘይተፈልፊሉ ድማ ንስርሖም ብግቡእ ክሰርሑ ክጽገሙ ይጅምሩ ማለት እዩ 95% ግብረ ሕቡእ ዝፍጽሙ ደቂ ተባዕትዮ ኣብዝሓ ግዜ እቲ ትክክለኛ ቪድዮ ንምርካብ ዝበዝሐ ግዜኦም ይውድኡ እዚ ማለት ንግብረ ሕቡእ ተዳልዮም መስለኦም ብኢዶም ሒዞም እታ ትክክለኛ ቪድዮ ዝበልዋ እስካብ ዝረኽቡ ንነዊሕ ግዜ ዝወስደሎም እዩ እዚ ድማ ነቲ ናይ ግብረ ሕቡእ ጣዕሳ ብዕጽፊ የወስኾ ልዕሊ እቲ ግብረ ሕቡእ ድማ ዝወስደሎም ግዜ ተወሳኺ ጣዕሳ ይፈጥር እዩ እዚ ድማ ንኣእምሮ ጸቕጥውን ጉድኣት ዘለዎ እዩ ንነብሶም ዝህብዎ ቦታ እውን እንዳቐነሰ ንኽኸይድ ይገብሮ ድሕሪ ግዜ ድማ ናይ ቴስቶስትሮን ሆርሞን እንዳቐነሰ ስለ ዝመጽእ ቀልጢፍካ ምእራግ ናይ ጨዋዳታት ምቕናስ ዲፕሬሽን ከምኡውን ምስ ናይ እመትሎ ዓቕሚ ተታሒዙ ዘጋጥሙና ጸገማት እውን የምጽእ እዩ ካብዚ ብተወሳኺ ልዕሊ ዓቐን ግብረ ሕቡእ ወይ ድማ ሴጋ ምፍጻም DHT ዝተባሃሉ ንጨጉርና ዝጎድኡ ሆርሞናት ብበዝሒ ንኽፍልፈሉ ስለ ዝገብር ንጨጉሪ ናይ ምብጥጣስ ናይ ምምላጥ ከቃልዐና ከም ዝኽእል መጽናዕትታት ይሕብሩ ብፍላይ ኣብ ንእስነትኩም ጨጉርኩም ተስእንዎ ዘለኹም ደቂ ተባዕትዮ እንተሃሊኹም ነዚ ፕሮሰስ ብዕጽፊ የፋጥኖ እዩ ነዚ ኩሉ ጸገም ዝኸውን ናቹራል መፍትሒታት ክሕብረልኩም ልክዕ ከምቶም ካልኦት ወልፍታት ግብረ ሕቡእ ወይ ድማ ሴጋ እውን ብሓደ ለይቲ ክትገድፍዎ ኣይትኽእሉን ስለዝኾነ በብግዜ ቀስ እንዳበልኩም ዝሰርሑ ቅልል ዝበሉ መፍትሒታት ክሕብረልኩም እየ እቲ ቀዳማይ ኩሉ ሻዕ ዝንገር ነገር እዩ ካብ ዝኾነ ይኹን ወልፊ ንምውፃእ እቲ ቀዳማይ ስቴፕ ክኸውን ዘለዎ ኣሚንካ ምቕባል እዩ እዚ ልምዲ እዚ ወልፊ ከም ዝኾነና ኣሚንና ክንቅበል ኣለና ኣሚንና እንተዘይተቐቢልና ካብዚ ልምዲ ወይ ድማ ወልፊ ንኽንወፅእ ስለዘይሕግዝ ማለት እዩ ስለዝኾነ እዚ ወልፊ ከም ዘለካ ኣሚንካ ክትቅበል ኣለካ ቀፂልካ ድማ መሊእኹም ብሓደ ግዜ ደው ንምባል ምሙካር ዘይኮነስ ንምቕናስ ምሙካር እዩ ንኣብነት ብሰሙን 5 ግዜ ትፍጽሙ እንተነርኩም እንዳቐነስኩም ክልተ ከምኡውን ሓደ እንዳበልኩም ንምግዳፍ ምሙካር እዩ ብሓደ ለይቲ ብሓደ ግዜ ክኸውን ስለዘይኽእል ማለት እዩ እዚ ድማ እቲ ስኢንኩሞ ዘለኹም ሰልፍ ኮንትሮል መሊስና ንምርካብ ይሕግዘና እዩ እቲ ካልእ መፍትሒ ድማ ናብ ናይ ጾታዊ ርክብ ፊልምታት ዝወስደኩም ዝኾነ ይኹን ሳይት ወይ ድማ ኣፕሊኬሽን ክትገድፍዎ ክትርሕቕዎ ኣለኩም ንኣብነት ፌስቡክ ወይ ድማ ቴሌግራም ዝወስደኩም እንተኾይኑ ንፌስቡክ ወይ ድማ ቴሌግራም ብምድምሳስ ካብ ስልክኹም ብምጥፋእ ካብዚ ዘላዓለኩም ነገር ክትርሕቁን ነዚ ልምዲ እውን ክትቀንሱ ይሕግዘኩም እዩ ኣብ መወዳእታ ንሪኦ ድማ በዚ ወልፊ እዚ ትስእንዎ ዘለኹም ሚነራላትን ቫይታሚናትን ካብ ምግብታት ክትረኽብዎም ምሙካር እዩ እዚ ድማ ቴስቶስትሮን ሆርሞንና ንኽውስኽ ይሕግዘና ካልኦት ናይ ስትረስ ሆርሞናት እውን ንኽቕንሱ ይሕግዘና ስለዝኾነ ካብዚ ወልፊ እዚ ክንርሕቕ እውን ናይ ባዕሉ ዝኾነ ጥቕምታት ዝህብ እዩ ኣብ መወዳእታ ድማ ስፖርታዊ ምንቅስቓሳት ወይ ድማ ኤክሰርሳይስ ምስራሕ እዩ ሓደ ወዲ በብግዚኡ ኣብ ሰሙን እንተነኣሰ 4-3 መዓልቲ ስፖርታዊ ምንቅስቓሳት ክፍጽም ኣለዎ 3-4 መዓልቲ ስፖርታዊ ምንቅስቓስ ምስራሕ ናብ ዝወልፊ እዚ ዝወስደኩም ዘለዓለኩም ነገራት ንኽጠፍእ ዝሕግዘኩም እዩ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ካብ ዝወልፊ እዚ ንኽወፁን ትምህርቲ ክወስዱሉን ላይክ ሼር ግበርዎ ኣብ መደብና ዘለኩም ሓሳብ ርእቶ ብኮሜንት ተብጽሑና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለ